ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ መበል 20 መድረኽ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 28 ግንቦት መጋረጅኡ ዝዓጹ ጂሮ ዲ ኢታልያ ቀዳም 27 ግንቦት መበል 20 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 18.6 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ንምክያድ እዮም በብውልቂ ኣብ መስመር መበገሲ ሕንጻጽ ተረኺቦም። ኣብዛ መድረኽ ቻምፒዮን ናይ ውልቂ ናይ ግዜ ውድድር ናይ ሃገሮም ዝኾኑ ቻምፒዮን ላክሰምበርግ ቦብ ግላንግስ፣ ቻምፒዮን ጀርመን ሌናርድ ካምና፣ ቻምፒዮን ኣየርላንድ ቤን ሄሊ፣ ቻምፒዮን ፈረንሳ ብሩኖ ኣርሚራል፣ ቻምፒዮን ካናዳ ዴሪክ ጊ፣ ቻምፒዮን ሆላንድ ባኩ ሞሌማ፣ ቻምፒዮን ላትቪያ ቶምስ ኩጅንስን ቻምፒዮን ኣውስትራልያ ጀይ ቫይንን ብመለያ ሃገሮም ዝወቀበ ማልያ ጋንትኦም ለቢሶም ኣብዛ መድረኽ ይሳተፉ ኣለዉ። ኣብዚ ጂሮ ዲ ኢታልያ ኣቐዲመን ኣብ ቀዳማይን ታሽዓይን መድረኻት ናይ ግዜ ውድድር ከም ዝተኻየዳ ዝዝከር እዩ። ንኽልቲአን ድማ ካብዚ ውድድር ብሰንኪ መልከፍቲ ኮቪድ-19 ዝተኣልየ ቤልጂማዊ ቻምፒዮን ዓለም ሬምኮ ኤቨነፐል ተዓዊትለን ምንባሩ ይዝከር። ነዛ መድረኽ ኢጣልያዊ ኣባል ጋንታ ኮራቲክ ሴላ ኢታልያ ኒኮላስ ዳላ ቫለ እዩ መዊስዋ። ኣብዚ ንኽዛዘም ኣብ ጫፍ በጺሑ ዝርከብ ዘሎ ጂሮ ዲ ኢታልያ ኣብዞም ዝሓለፉ ሰለስተ ሳምንታት 51 ተቐዳደምቲ ብዝተፈላለዩ ምኽንያታት ከሲሩ እዩ። ነዛ ናይ ውልቂ ናይ ግዜ ውድድር ስሎቬንያዊ ፕሪሞዝ ሮግሊች ክዕወተላ እዩ ቅድሚ ምጅማር እቲ ውድድር ተገሚቱ። ንሮግሊች ተኸቲሎም ድማ እንግሊዛዊ ጌራን ቶማስ፣ ፖርቱጋላዊ ጃኦ ኣልሜዳ፣ ሆላንዳዊ ቲመን ኣረንስማን፣ ኢጣልያዊ ዳሚያኖ ካሩሶ፣ ኣውስትራልያዊ ጀይ ቫይን፣ ጀርመናዊ ሌናርድ ካምና፣ ኣሜሪካዊ ሴፕ ኩስ፣ ፈረንሳዊ ቲቦ ፒኖትን ኣሜሪካዊ ብራንደን ማክናልትን ናይ መድረኽ ዓወት ከመዝግቡ ብሕጹይነት ዝቐረቡ ተቐዳደምቲ እዮም። ቤልጂማዊት ጋንታ ሶዳል ኩዊክስቴፕ ሒዛቶም ካብ ዝኣተወት ሸሞንተ ተቐዳደምቲ ሽዱሽተ ብዝተፈላለዩ ምኽንያታት ብምኽሳራ ምስ ክልተ ተቐዳደምታ ዝተረፈት እንኮ ጋንታ እያ። ክለባት ኣልፔስን ኢንተርማርሼ ዋንቲ ሰርከስን ድማ ነፍሲ ወከፈን ኣርባዕተ ተቐዳደምተን ብምኽሳረን ምስ ኣርባዕተ ተቐዳደምተን ዝተረፋ ክለባት እየን። ሆላንዳዊት ጋንታ ያምቦ ቪዝማን ባሕሬን ቪክቶሪየስን ዝኾነ ኣባለን ከይከሰራ ክሳብ መበል 20 መድረኽ ዝበጽሓ ክልተ ክለባት እየን። ስሎቬንያዊ ፕሪሞዝ ሮግሊች ኣብ ናይ ብሽክለታ ዘመኑ ካብ ዘካየዶም 62 ናይ ውልቂ ናይ ግዜ ውድድራት ኣብቶም 46 ምስ ቀዳሞት 10 ኮይኑ ውድድሩ ዛዚሙ። እንግሊዛዊ ጌራን ቶማስ ድማ ካብ ዘካየዶም 118 ናይ ውልቂ ናይ ግዜ ውድድራት ኣብቶም 62 ምስ ቀዳሞት 10 ኮይኑ ውድድሩ ዛዚሙ። ኣብ መወዳእታ ነዚ ናይ ውልቂ ናይ ግዜ ውድድር ክሮኖሜተር ስሎቬንያዊ ፕሪሞዝ ሮግሊች ንውድድሩ ብ44 ደቂቕን 23 ካልኢትን ብምዝዛሙ ዕዉት መበል 20 መድረኽ ጂሮ ዲ ኢታልያ ኮይኑ። ካብዚ ብተወሳኺ ሮግሊች ኣቐዲሙ ብእንግሊዛዊ ጌራን ቶማስ ተነጺፉሉ ንዝጸንሐ ናይ ግዜ ፍልልይ ኣሕውዩ ዕዉት ጂሮ ዲ ኢታልያ 2023 ምዃኑ ኣረጋጊጹ። እንግሊዛዊ ጌራን ቶማስ ብ40 ካልኢት ድሒሩ ካልኣይ፣ ፖርቱጋላዊ ጃኦ ኣልሜዳ ብ42 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ቻምፒዮን ኣፍሪቃ ሄኖክ ሙሉብርሃን ብ8 ደቂቕን 7 ካልኢትን ድሒሩ መበል 74 ተርታ ሒዙ ውድድሩ ዛዚሙ ኣሎ። በዚ መሰረት ስሎቬንያዊ ፕሪሞዝ ሮግሊች ብ82 ሰዓትን 40 ደቂቕን 36 ካልኢትን ሮዛ ማልያ ሒዙ ናብ መዛዘሚት መድረኽ ከምርሕ እዩ። ጌራን ቶማስ ብ14 ካልኢት ድሒሩ ካልኣይ፣ ጃኦ ኣልሜዳ ብ1 ደቂቕን 15 ካልኢትን ድሒሩ ሳልሳይ ደረጃ ምሓዙ ኣረጋጊጹ። ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ብ3 ሰዓትን 52 ደቂቕን 20 ካልኢትን ድሒሩ መበል 87 ተርታ ሒዙ። ብነጥቢ ኢጣልያዊ ጆናታን ሚላን ብ215 ነጥቢ ቀዳማይ፣ ዴሪክ ጊ ብ160 ነጥቢ ካልኣይ፣ ጀርመናዊ ፓስካል ኣኬርማን ብ95 ነጥቢ ሳልሳይ፣ ሄኖክ ሙሉብርሃን ብ5 ነጥቢ መበል 69። ፈረንሳዊ ቲቦ ፒኖ ብ237 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ምዕዋቱ ኣረጋጊጹ። ካናዳዊ ዴሪክ ጊ ብ200 ነጥቢ ካልኣይ፣ ኣየርላንዳዊ ቤን ሄሊ ብ164 ነጥቢ ሳልሳይ፣ ኤርትራዊ ሄኖክ ሙሉብርሃን ብ4 ነጥቢ መበል 54። ፖርቱጋላዊ ጃኦ ኣልሜዳ ብሉጽ መንእሰይ ጂሮ ዲ ኢታልያ ኮይኑ ምዕዋቱ ኣረጋጊጹ። ቲመን ኣረንስማንን ኣንድሪያስ ሌክሌሳንድን ድማ ካልኣይን ሳልሳይን ኮይኖም ተዓዊቶም። ቻምፒዮን ኣፍሪቃ ሄኖክ ሙሉብርሃን ድማ መበል 28 ተርታ ምሓዙ ኣረጋጊጹ። ብጋንታ ባሕሬን ቪክቶሪየስ ቀዳመይቲ ኮይና ምዕዋታ ኣረጋጊጻ። ኢኒዮስን ያምቦ ቪዝማን ድማ ካልኣይን ሳልሳይን ተርታ ሒዘን። ጂሮ ዲ ኢታልያ ሰንበት 28 ግንቦት ኣብ ውሽጢ ከተማ ሮማ ብእትካየድ ናይ ቸርኪተ ውድድር መጋረጁ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 126 ኪሎ ሜተር ዝነውሓቱ ጉዕዞ ከካይዱ እዮም። ንመበል 26 ግዜኡ ዝካየድ ዘሎ ዙር ጃፓን ቀዳም 27 ግንቦት ብሻውዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 107.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ ኣብ ማእከላይ ቅርጺ መሬት ዝተኻየደት መድረኽ ኣሜሪካዊ ሉኬ ላምፔርቲ ኣብ ሰዓት ብገምጋም 44.9 ኪሎ ሜተር እናረገጸ ንውድድሩ ብ2 ሰዓትን 23 ደቂቕን 26 ካልኢትን ብምዝዛም ዕዉት ሻውዓይ መድረኽ ዙር ጃፓን ኮይኑ። እስጳኛዊ ቤንጃሚን ፕራደስን ጃፓናዊ ኣጹሺ ኦካን ካብ ዕዉት መድረኽ ላምፔርቲ ግዜ ከይከሰሩ ብተመሳሳሊ ሰዓት ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ኣባል መለጃዊት ጋንታ ትሬንጋን ፖሊጎንቲ መትከል ኢዮብ ካብ ዕዉት መድረኽ ብ17 ካልኢት ጥራይ ድሒሩ መበል 53 ተርታ ሒዙ ውድድሩ ዛዚሙ። ንዙር ጃፓን ኣውስትራልያዊ ናታን ኢርሊ ብ15 ሰዓትን 22 ደቂቕን 31 ካልኢትን ብመሪሕነት ይቕልሶ ኣሎ። ወዲ ሃገሩ ቤንጃሚን ዲቦል ብ45 ካልኢታት ድሒሩ ይስዕቦ። ጃፓናዊ ኣጹሺ ኦካ ብ55 ካልኢታት ድሒሩ ሳልሳይ፣ ኤርትራዊ መትከል ኢዮብ ብ13 ደቂቕን 44 ካልኢትን ድሒሩ መበል 34 ተርታ ሒዙ ኣሎ። ብነጥቢ ኣሜሪካዊ ሉኬ ላምፔርቲ ብ100 ነጥቢ ቀዳማይ፣ ጃፓናዊ ኣጹሺ ኦካ ብ89 ነጥቢ ካልኣይ፣ ሆላንዳዊ ጄሮን ማጀርስ ብ62 ነጥቢ ሳልሳይ፣ መትከል ኢዮብ ብ3 ነጥቢ መበል 41። ቬኔዙዌላዊ ሊዮኔል ኩንቴሮ ብ41 ነጥቢ ኣንበሳ ዓቐብ ዙር ጃፓን ኮይኑ ክመርሕ እንከሎ፣ ጃፓናዊ ናኦኪ ኮጂማ ብ38 ነጥቢ ካልኣይ፣ ኣውስትራልያዊ ካርተር ቤትለስ ብ18 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ሊያም ጆንስቶን ብሉጽ መንእሰይ ዙር ጃፓን ኮይኑ ዝመርሕ ዘሎ ተቐዳዳማይ እዩ። ስዊዘርላንዳዊ ሉኬ ጀኒ ብ1 ደቂቕን 54 ካልኢትን ድሒሩ ይስዕቦ። ኣየርላንዳዊ ኬቨን ማካምብሪጅ ድማ ብ3 ደቂቕን 18 ካልኢትን ድሒሩ ሳልሳይ ደረጃ ሒዙ ኣሎ። ዙር ጃፓን ሰንበት 28 ግንቦት ኣብ ርእሰ ከተማ እታ ሃገር ቶክዮ ብእትካየድ ሻምነይትን ናይ መወዳእታ መድረኽን መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 112 ኪሎ ሜተር ዝርሕቀት ውድድር ክጓዓዙ እዮም። ዙር ኣልፕስ ኢስተሪ ቀዳም 27 ግንቦት ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ተቐዳደምቲ 182.8 ኪሎ ሜተር ዝርሕቀት ጉዕዞ እዮም ሸፊኖም። ነዛ ተረርቲ ዓቐበታት ዝሓቖፈት መድረኽ ቤልጅማዊ ሌነርት ቫን ኢትቬልት ውድድሩ ብ4 ሰዓትን 35 ደቂቕን 34 ካልኢትን ብምዝዛሙ ዕዉት ራብዓይ መድረኽ ዙር ኣልፕስ ኢስተሪ ኮይኑ። እንግሊዛዊ ኦስካር ኦንሊ ብ52 ካልኢታት ድሒሩ ካልኣይ፣ ኖርዌጃዊ ጆነስ ኮልሴት ድማ ብ1 ደቂቕን 11 ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራውያን ተቐዳደምቲ ኣባል ደቡብ ኣፍሪቃዊት ጋንታ ኩዊሰር 6.5 ዝሓዝዎ ደረጃ ምስ እንዕዘብ፣ ናሆም ዘርኣይ ካብ ዕዉት መድረኽ ብ4 ደቂቕን 45 ካልኢትን ድሒሩ መበል 30፣ ኤፍሬም ገብረህይወት ብ25 ደቂቕን 27 ካልኢትን ድሒሩ መበል 75 ተርታ ሒዞም ውድድሮም ዛዚሞም። በዚ መሰረት ቤልጅማዊ ዕዉት ራብዓይ መድረኽ ሌነርት ቫን ኢትቬልት ብ15 ሰዓትን 19 ደቂቕን 39 ካልኢትን ሓድሽ መራሒ ዙር ኣልፕስ ኢስተሪ ኮይኑ። እንግሊዛዊ ኦስካር ኦንሊ ብ55 ካልኢታት ድሒሩ ይስዕቦ። ኖርዌጃዊ ጆንሰን ኩልሴት ብ1 ደቂቕን 19 ካልኢትን ድሒሩ ሳልሳይ፣ ናሆም ዘርኣይ ብ4 ደቂቕን 59 ካልኢትን ድሒሩ መበል 26፣ ኤፍሬም ገብረህይወት ብ28 ደቂቕን 22 ካልኢትን ድሒሩ መበል 74 ተርታ ሒዙ ኣሎ። ብነጥቢ ቤልጅማዊ ጆርዳን ዋርሎፕ ብ41 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ክሌመንት ካሪሰይ ብ37 ነጥቢ ይስዕቦ። ሆላንዳዊ ጆርዳን ሄቤትስ ብ29 ነጥቢ ሳልሳይ፣ ኤፍሬም ገብረህይወት ብ8 ነጥቢ መበል 23። ኢጣልያዊ ጋብሪኤል ፊደ ብ21 ነጥቢ መሪሕነት ኣንበሳ ዓቐብ ናይዚ ውድድር ዓቂቡ ኣሎ። ፈረንሳዊ ቲዮ ቶማስ ብ16 ነጥቢ ይስዕቦ። ካልእ ፈረንሳዊ ማቲስ ሌብው ብ14 ነጥቢ ሳልሳይ ተርታ ሒዙ ኣሎ። ቤልጅማዊ ሌነርስ ቫን ኢትቬልት ብሉጽ መንእሰይ ናይዚ ውድድር ክኸውን በቒዑ ኣሎ። ኦስካር ኦንልን ጆንሰን ኩልሴትን ድማ ካልኣይን ሳልሳይን ተርታ ክሕዙ እንከለዉ፣ ናሆም ዘርኣይ መበል 15፣ ኤፍሬም ገብረህይወት ድማ መበል 51 ተርታ ሒዞም ኣለዉ። ሓምሻይ ናይ መወዳእታን መድረኽ ዙር ኣልፕስ ኢስተሪ ሰንበት 28 ግንቦት ክካየድ እዩ። ኣብዛ መድረኽ ድማ ተቐዳደምቲ 161.2 ኪሎ ሜተር ዝርሕቀት ውድድር ክሽፍኑ እዮም። ኣብ ፈረንሳ ዝካየድ ዘሎ ቱር ዲ ላ ማላብረ ቀዳም 27 ግንቦት ብኻልኣይ መድረኹ ቀጺሉ ተኻይዱ። ኣብዛ ካልኣይቲ መድረኽ ድማ ተቐዳደምቲ 158.8 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ፈረንሳዊ ኮንቴን ቤዛ ቀዳማይ ኮይኑ ተዓዊትላ። ኣብዚ ውድድር ዝሳተፍ ዘሎ ኤርትራዊ ኣባል ጀርመናዊት ጋንታ ባይክ ኤድ ዳዊት የማነ ሻምናይ ተርታ ሒዙ ውድድሩ ዛዚሙ። ዳዊት የማነ ብዓርቢ 26 ግንቦት ኣብ ቀዳማይ መድረኽ ናይዚ ውድድር መበል 81 ተርታ ሒዙ ውድድሩ ዛዚሙ ከም ዝነበረ ይፍለጥ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ብምክትታልኩም ኣዚና ነመስግን። ሰላም።